ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ብሬድዮ ሳተላይትን ሰሙናዊ መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ትቕንዩ? ድምፂ ፖሊስ ኤርትራ ንሎሚ ከም ቆጸራ ዝተፈላለዩ መደባት ኣዳልያ ኣብ ሰዓታ ተረኺባ ኣላ። ፈለማ ብዜና ፖሊስ ክንፍልም ኢና። መስመር ናብ ኣባብ ዜና። ሰላም፣ ከመይ ትቕንዩ ዝኸበርኩም ሰማዕትና? ነዚ ዕለት ዝተዳለወ ሰሙናዊ ዜና ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ዜና ዘቕርበልኩም ተስፊት ገብረ ሚካኤል እየ። ፈለማ ቀንዲ ነጥብታቱ። ኣብ ዘይሕጋዊ ንጥፈታት ሓረጣ ተዋፊረን ዝጸንሓ ጥርጡራት ተቐይደን። ነዳድን ዝተፈላለየ ንብረትን ክሰርቁ ምጽንሖም ዝተገልጹ ጥርጡራት ኣብ ትሕቲ ቀይዲ ኣትዮም። ብቸክ ከታልሉ ዝጸንሑ ጥርጡራት ተቐይዶም። ፖሊስ እስራኤል ሰበይቱን ደቁን ንዝቐተለ ሰብኣይ ቀይዱ። ኣብ ገበናዊ ንጥፈታት ተዋፊሮም ዝጸንሑ 225 ጥርጡራት ብፖሊስ ሆንግ ኮንግ ተቐይዶም። ፖሊስ ግሪክ ብቕትለት ፍሉጥ ጋዜጠኛ ዝተጠርጠሩ ክልተ ሰባት ቀይዱ። ዝኸበርኩም ሰማዕትና፣ ቀንዲ ነጥብታት ዜና ኢኹም ክትሰምዑ ጸኒሕኩም። ዝርዝራቱ ይስዕብ። ምሕረት ፍስሃጽዮን ተስፉን ኣምለሰት ገብረመድህን ትኩእን ዝተባህላ ነበርቲ ቤት መኻእን ዓዲ ሰጉዶን ዝኾና ጥርጡራት ኣብ ዘይሕጋዊ ንጥፈታት ሓረጣ ተዋፊረን ብምጽንሐን ከም ዝተቐየዳ ካብ ራብዓይ መደበር ፖሊስ ዞባ ማእከል ዝረኸብናዮ ሓበሬታ ኣረዲኡ። ጥርጥርቲ ምሕረት ብ20 ጉንበት 2021 ካብ ጥርጥርቲ ኣምለሰት 85,000 ናቕፋ ከም ዝተለቅሐትን 9% ወለድ ክትሓስበላ ናይ ልቓሕ ውዕል ሰነድ ተፈራሪመን ከም ዝነበራ ወሲኹ ዘነጸረ እቲ ሓበሬታ፣ ክልቲአን ብዘይሕጋዊ ንጥፈታት ሓረጣ ተኸሲሰን ብ5 ሚያዝያ 2023 ኣብ ትሕቲ ቀይዲ ከም ዝኣተዋ ኣረዲኡ። ሓላፊ መርመራ ገበን ራብዓይ መደበር ፖሊስ የማነ ተስፋልደት ንምቕያድ እዘን ጥርጡራት ኣመልኪቱ ኣብ ዝሃቦ ተወሳኺ መብርሂ፣ ጥርጥርቲ ምሕረት ብዝተለቅሓቶ 80,000 ናቕፋ ዕዳኣ ክትኸፍል እኳ እንተኸኣለት፣ ኣለቃሒት ገንዘባ ምስ ወለዱ ክትመልሰላ ኣብ ዝሓተተታ ተለቃሒት ከም ዝኸሰረትን ክትህባ ከም ዘይትኽእልን ድሕሪ ምሕባራ፣ ከሳሲትን ተኸሳሲትን ብምዃን ናብ ራብዓይ መደበር ፖሊስ ከም ዝቐረባን ድሒሩ ብዝተኻየደ መርመራ ድማ ክልቲአን ዝተሰማማዓሉ ጉዳይ ሓረጣ ክኽሻሕ ምኽኣሉን ገሊጹ። ራብዓይ መደበር ፖሊስ ኣብ መወዳእታ ኣብ ሃገርና ወለድ ምርኩስ ዝገበሩ ናይ ልቓሕ ስምምዓት ብሕጋዊ መንገዲ ኣብ ባንካዊ ንጥፈታት ጥራይ ዝተሓጽሩ ከም ዝኾኑ ብምጥቃስ፣ ህዝቢ ካብዚ ዘይሕጋውን ብገበን ዘሕትትን ሓረጣ ሓራ ብምዃን ንሕጊ ተማእዚዙ ክኸይድ ጸዊዑ። ኣብ መንደፈራ ካብ ሳልቫትዮ ነዳዲ ክሰርቁ ዝጸንሑ ጥርጡራት ኣብ ትሕቲ ቀይዲ ከም ዝኣተዉ ካብ መደበር ፖሊስ መንደፈራ ዝበጽሓና ሓበሬታ ገሊጹ። እዞም ኣብ ክሊ ዕድመ 18 ክሳብ 21 ዝርከቡ ሄኖክ ተሸመ፣ ሓበን ተኽልየስ፣ ፍናን ሚካኤል፣ ሬድዋን ነጋሽን ናትናኤል ኤርምያስን ዝተባህሉ ነበርቲ ከተማ መንደፈራ ካብ 16 መኻይን ልዕሊ 50,000 ናቕፋ ዝግመት 1,276 ሊትሮ ነዳዲ ከም ዝሰረቑ እቲ ዝበጽሓና ሓበሬታ ነጺሩ። ብዘይካዚ ጥርጡራት ካብ ዝተፈላለያ ዓበይትን ንኣሽቱን ትካላት ልዕሊ 26,000 ናቕፋ ዝግመት ዝተፈላለየ ንብረት ከም ዝሰረቑ ክፍለጥ እንከሎ፣ ጥርጡራት ሬድዋን ነጋሽን ናትናኤል ኤርምያስን ብሓባር ብምዃን መፍትሒ ዝተፈላለያ ድኳናት ሰይሮም ብምእታው ልዕሊ 39,000 ናቕፋ ዝግመት ንብረት ከም ዝሰረቑ ኣረዲኡ። ካብቶም ብመርመራ ዝተጻረዩ ጉዳያት እቶም ሰለስተ ኣብ መዝገብ ፈጸምቶም ዘይተለልዩ ተመዝጊቦም ዝጸንሑ ምዃኖም ዝጠቐሰ እቲ ሓበሬታ፣ እቶም ዝተረፉ ግን ኣብ ፖሊስ ከይተመልከቱ ዝጸንሑ ምዃኖም ኣነጺሩ። ጥርጡራት እቲ ዝረኸብዎ ገንዘብ ኣብ መስተን መስተን ቁማርን ከም ዘጥፍእዎን ዓደግትን ተሓባበርትን ኮይኖም ዝተረኽቡ ትሽዓተ ጥርጡራት እውን ተኸሲሶም ከም ዘለውን ዝጠቐሰ ሓላፊ መርመራ ገበን መደበር ፖሊስ መንደፈራ ኣብርሃለይ ፍስሃጼን፣ ይዕበ ይንኣስ ዝፍጸም ገበናዊ ተግባራት ናብ ፖሊስ ምምልካት ኣብ ዕማማት ምክልኻል ገበን ዝህልዎ ተራ ልዑል ስለ ዝኾነ፣ ህዝቢ ዝኾነ ገበናዊ ፍጻመ ኣብ ዘጋጥመሉ እዋን ብዝቐልጠፈ ኣብ ከባቢኡ ናብ ዝርከብ መደበር ፖሊስ ከመልክት ከም ዝግባእ ተላብዩን ኣብ ኣተሓሕዛ ገንዘቡን ንብረቱን ልዑል ጥንቃቐ ከዘውትርን ድማ መኺሩ። ኣብ ተጠራቓሚ ሕሳቦም እኹል ገንዘብ ዘይብሎም ክነሶም ንግሩሃት ሰባት ቸክ ብምቑራጽ ከታልሉ ዝጸንሑ ጥርጡራት ኣብ ትሕቲ ቀይዲ ከም ዝኣተዉ ካብ ቀዳማይ መደበር ፖሊስ ዞባ ማእከል ዝረኸብናዮ ሓበሬታ ገሊጹ። ብመሰረት እቲ ሓበሬታ፣ ጥርጡር ኣፈወርቂ ወልደገርግሽ መንግስቱ 100,000 ናቕፋ ካብ ሞጎስ ጸጋይ ገብሩ ድሕሪ ምልቅሑ፣ ብዝተሰማምዕዎ መሰረት ኣብ እዋኑ ክመልሰሉ ስለ ዘይከኣለ፣ ብመልክዕ ወለድ ወይ ሓረጣ ክኸፍሎ ምዃኑ ኣብ ምርድዳእ እኳ እንተበጽሑ፣ ጥርጡር ኣፈወርቂ ግን ኣብ ሕሳቡ እኹል ገንዘብ ዘይብሉ ክነሱ ክልተ ግዜ ነናይ 100,000 ናቕፋ ብድምር 200,000 ናቕፋ ቸክ ከም ዝቖረጸሉ መርማሪ ተስፋጋብር ተኽለሃይማኖት ንልኡኽ ድምጺ ፖሊስ ሓቢሩ። ብዘይካዚ፣ ጥርጡር ቶፊቕ ዘይኑ ድራር ንሰሎሙን ኣብርሃ 30,000 ናቕፋ፣ ጥርጡር ሰሎሙን በየነ ኣብርሃ ንዛባ ተኽለ ኣብርሃ 10,000 ናቕፋ፣ ከምኡ ድማ ጥርጥርቲ ኣስካሉ ጸጋይ ጎይትኦም ንሬድዋን ዓብዱራሕማን 3,500 ናቕፋ ብምትላል ቸክ ከም ዝቖረጹሎም መርመርቲ እቲ መደበር መኮነን ስእለን ሚካኤል ክፍላይን ወሲኾም ገሊጾም። ኣብዚ እዋንዚ ኣብ ተጠራቓሚ ሕሳቦም እኹል ገንዘብ ዘይብሎም ክነሶም ቸክ ቆሪጾም ንዝተፈላለዩ ሰባት ዘደናግሩ ካብ ግዜ ናብ ግዜ እናበዝሑ ይኸዱ ምህላዎም ዝገለጸ ሓላፊ መርመራ ገበን እቲ መደበር ሮመዳን ጅምዕ፣ ብሰንኮም ተጠቃሚ ህዝቢ ኣብ ልዕሊ ቸክ ዘለዎ እምነት ከየጉድል ንመታለልቲ ዝወሃብ መቕጻዕቲ ክተርር ኣተሓሳሲቡ። ዝኸበርኩም ሰማዕትና፣ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪ ዜና ወጻኢ ይስዕብ። ኣብ እስራኤል ከተማ ጣይብ ኣብ ዝሓለፈ ሰሙን ዝተፈጸመ ቅትለት ሓንቲ ጓል 26 ዓመት ኣደን ክልተ ህጻናት ደቃን ብዝምልከት ፖሊስ ንበዓል ቤት ግዳይ ኣብ ትሕቲ ቀይዲ ከም ዘእተዎ ተሓቢሩ። ሰብ መዚ ፖሊስ እታ ከተማ ጥርጡር ድሕሪ ምሓዞም ንኣፈናዊ መርመራ መሰረት ገይሮም ኣብ ዝሃብዎ ሓበሬታ፣ እቲ ፍጻመ ግዳይ ምስ ሓደ ወዲ 2 ዓመት፣ ሓደ ድማ 6 ወርሒ ዝዕድሚኦም ደቃ ኣብ ቤት ደቂሳ ከላ፣ ከባቢ ሰዓት 2:30 ቅድሚ ቀትሪ ብካራ ተወጊኣ ከም ዝተቐትለት ክፍለጥ ከሎ፣ ብርቱዕ ናይ ርድኡኒ ኣውያት ዝሰምዑ ጎረባብቲ ንፖሊስ ብዝሃብዎ ሓበሬታ፣ ፖሊስ ኣብ ቦታ ፍጻመ ገበን ኣብ ዝበጽሓሉ እዋን ጥርጡር ኣብኡ ከም ዝጸንሖም ኣረዲኦም። ንድሕረ ባይታ ጥርጡር ብዝምልከት ካብ ናይ ቀረባ ፈለጥቱ ዝተኣከቡ ተወሰኽቲ ሓበሬታታት ከም ዘነጽርዎ፣ ጥርጡር ንከባቢ 3 ዓመት ግዙእ ናይ ሓሽሽ ኮይኑ ምንባሩን ምስኡ ተተሓሒዞም ዝኸዱ ኣእምሮኣዊ ጸገማት ከም ዝነበርዎን ክፍለጥ ከሎ፣ ኣብ ዝተፈላለየ እዋን ብዘንጸባርቖም ዝነበረ ዘይንቡር ባህርያት ናብ ሆስፒታል ስነ ኣእምሮ እናተመላለሰ ይሕከም ምንባሩ እዩ ዝፍለጥ። እንተኾነ ጥርጡር ነቲ ገበን ከም ዘይወዓሎን ንቤቱ ኣብ ዝኸደሉ ሰበይቱን ደቁን ኣቐዲሞም ተቐቲሎም ከም ዝጸንሕዎ ብምጥቃስ ይሟጎት ምህላዉ እዩ ዝግለጽ። ፖሊስ ሆንግ ኮንግ ቻይና ኣብ በበይኑ ዞባታት እታ ሃገር ኣብ ገበናዊ ንጥፈታት ተዋፊሮም ከም ዝጸንሑ ዝገለጾም ብማፍያ ቻይና ዝፍለጡ 225 ጥርጡራት ምቕያዱ ኣፍሊጡ። ጥርጡራት ካብ 15 ክሳብ 87 ዓመት ዝዕድሚኦም 141 ደቂ ተባዕትዮ፣ 84 ድማ ደቂ ኣንስትዮ ኮይኖም፣ ካብኦም 71 ናይ ወጻኢ ሃገር ዜግነት ሒዞም ከም ዝጸንሑ እውን ፖሊስ ወሲኹ ሓቢሩ። ኣብቲ ዝተኻየደ ስርሒት ዝተፈላለየ ዓይነት ብረት፣ ሓሽሽን ሓያሎ መቋመሪ ናውትን ብኤግዚቢት ክተሓዝ ምኽኣሉ እዩ ተገሊጹ። ብመሰረት ፖሊስ ዝሃቦ ሓበሬታ፣ ጥርጡራት ኣካላዊ ጉድኣት ብዘኸትሉ መጥቃዕትታት፣ ምውናን ዘይሕጋዊ ብረት፣ ብዘይሕጋዊ ፍቓድ ኣልኮላዊ መስተ ምሻጥ፣ ንግዲ ዕጸ ፋርስ፣ ዘይሕጋዊ ዝውውር ገንዘብ፣ እምባጋሮን ዘይሕጋዊ ምትእኽኻብን እዮም ኣብ ትሕቲ ቁጽጽር ክኣትዉ ክኢሎም። ገለ ካብቶም ጥርጡራት ድማ ድሮ ኣብ ሕጊ ቀሪቦም ፍርዶም ይጽበዩ ከም ዘለዉ ተፈሊጡ ኣሎ። ፖሊስ ሆንግ ኮንግ ብተመሳሳሊ ኣገባብ ኣብ ወርሒ የካቲት እውን 234 ጥርጡራት ክቕይድ ከሎ፣ ኣብ ኢዶም ዝተረኽበ ዕጸ ፋርስ፣ ዝተፈላለየ ዘይሕጋዊ ብረት፣ መካይንን ናይ ኮንትሮባንድ ንብረትን ብኤግዚቢት ክሕዝ ከም ዝኸኣለ ሓቢሩ። ኣብ ዓመት 2022 ብዝሒ ዝተመዝገቡ ገበናት 2554 ከም ዝነበሩ ዝጠቐሰ ጸብጻብ ፖሊስ ሆንግ ኮንግ፣ ምስ ናይ ዓመት 2021 ክነጻጸር ከሎ ብ35.3 ሚእታዊት ወሰኽ ከም ዘርኣየ ኣነጺሩ። ናይ መወዳእታ ዜና ፖሊስ። ፖሊስ ግሪክ ብጉዳይ ናይቲ 29 ሚያዝያ 2021 ዝተቐትለ ጂዮርጊዮስ ካራቫስ ዝተባህለ ፍሉጥ ጋዜጠኛ ዝተጠርጠሩ ክልተ ሰባት ኣብ ትሕቲ ቁጽጽሩ ከም ዘእተወ ገሊጹ። እዚ ፍሉጥ ጋዜጠኛ ገበናዊ ፍጻሜታት ምዃኑ ዝእመነሉ ካራቫስ ኣብ ደቡባዊ ሸነኽ ከተማ ኣቴንስ ኣብ ጥቓ መንበሪ ቤቱ ብዝተተኮሰሉ ኣድራጋ ጠያይት ህይወቱ ከም ዝሰኣነ እዮም ፖሊስ ወሲኾም ዝገልጹ። እቶም ኣብ ትሕቲ ቀይዲ ኣትዮም ዘለዉ ኣስማቶም ዘይተጠቕሱ ጥርጡራት ኣብ ክሊ ዕድመ ኣርባዓታት ዝርከቡ መንእሰያት ምዃኖም ዝሓበሩ እቶም ሰብ መዚ፣ ነቲ ኣብ እዋኑ ሓያል ህዝባዊ ቁጥዐን ኩነኔን ፈጢሩ ዝነበረ ጉዳይ ቅትለት ካራቫስ ኣዝዩ ዕቱብ መርመራ ብምክያድ ተሓታትነት ንምንጻር ኣበርቲዖም ይሰርሑ ምህላዎም ኣነጺሮም። ግዜ ይንዋሕ ይሕጸር ብዘየገድስ ገበነኛ ንምሓዝ ኩሉ ዝከኣለና ክንገብር ምዃንና ኣብ እዋኑ ገሊጽና ኔርና ኢና ዝበለ ሓደ ካብቶም ሰብ መዚ ዝኾነ ታኪስ፣ ምቕያድ ጥርጡራት ውጽኢት ናይቲ ፖሊስ ብዕቱብ ክሰርሓሉ ዝጸንሐ ጥቡቕ ምክትታል ምዃኑ ኣረዲኡ። ፖሊስ ጥርጡራት ኣብ ትሕቲ ቀይዲ ምእታዎም እንተዘይኮይኑ ኪንዮ ዝኸይድ ዝኾነ ተወሳኺ ሓበሬታ ከም ዘይሃበ እዩ ዝፍለጥ። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሰሰናዩ። ክቡራት ሰማዕቲ ድምጺ ፖሊስ፣ ብምቕጻል ኣብ መደብ ድሕነት ምስ ሓላፊ ንኡስ ጨንፈር ፖሊስ ትራፊክ ኤርትራ ሌተናል ኮሎኔል መሓሪ ንጉሰ ዝተኻየደ ቃለ መሕትት ክኸውን፣ ተስፊት ገብረሚካኤል ኣዳልይዎ ኣሎ። ምሉእ ትሕዝትኡ ስዒቡ ክቐርብ እዩ። ሓደጋታት ትራፊክ ኣብ ህይወትን ጸጋታትን ዘውርድዎ ክሳራታት ኣቕሊልካ ዝረአ ኣይኮነን። ሓደጋታት ብሸለልትነት መራሕቲ ተሽከርከርትን ኣጋር ተጓዓዝትን ከም ዘጋጥሙ ድማ ሰነዳት ፖሊስ ትራፊክ ዘረጋግጽዎ እዩ። ክቡራትን ክቡራን ሰማዕቲ ድምጺ ፖሊስ፣ ኣብ ናይ ሎሚ መደብና ንጸብጻብ ቀዳማይ ርብዒ ዓመት 2023 ምስ ጸብጻብ ቀዳማይ ርብዒ ዓመት 2022 ብምንጽጻር ከመይ ከም ዝመስል፣ ከምኡውን ኣብ ውሽጢ ዝሓለፉ ሓሙሽተ ዓመታት ዝተመዝገቡ ብዝሒ ሓደጋታትን ጥሕሰት ሕግታት ትራፊክን ኣመልኪትና ምስ ሓላፊ ንኡስ ጨንፈር ፖሊስ ትራፊክ ኤርትራ ሌተናል ኮሎኔል መሓሪ ንጉሰ ናይ ዘካየድናዮ ቃለ መሕተት ስዒቡ ክቐርብ እዩ። ሰናይ ምክትታል። ሓደጋታት ትራፊክ ኣብዚ ዝሓለፈ ሰለስተ ወርሒ ናይ ቀዳማይ ርብዒ ዓመት 2023 ዝተመዝገቡ ብዝሒ 1011 ክኸውን ከሎ፣ ንሳዕቤኑ ኣብ ህይወት ሰብ ዝወረደ ናይ 55 ሰባት ሞትን ናይ 522 ሰባት ከኣ ከቢድን ቀሊልን ሓደጋ ኣጋጢሙ ማለት እዩ። ኣብ ንብረት ዝወረደ ዕንወት ክረአ ከሎ፣ 11,706,976 ናቕፋ ዕንወት ወሪዱ ማለት እዩ። ሓደጋ ምስ ናይ ቀዳማይ ርብዒ ዓመት 2022 ዝተፈጸመ 1149 ሓደጋታት፣ ኣብ ቀዳማይ ርብዒ ዓመት 2023 ዝተመዝገበ ኸኣ 1011 ሓደጋን ክነጻጸር ከሎ፣ ብ138 ማለት ብ12 ሚእታዊት ጉድለት ኣርእዩ ማለት እዩ። እዚ ጉድለት ዘርኣየሉ ምኽንያት ብስታይ ክትሪኦ ከለኻ ስቕ ኢሉ ኣይኮነን ጉድለት ኣርእዩ። ኣብዚ ሕጂ ግዜ እቲ ርኢናዮ፣ ብፍላይ ናይ ህዝቢ መጓዓዝያ፣ እዘን ናይ ጽዕነት መካይን ከኣ ክፍለ ጠቒሙ ስለ ዘሎ፣ ሓንሳእ ኣብ መስመር ይርከባ፣ ሓንሳእ ኣብ መስመር ኣይርከባን። ብሓፈሽኡ እቲ ምንቅስቓስ ናይ ተሽከርከርቲ እንዳነከየ ይመጽእ ስለ ዘሎ እዩ። እንዳነከየ ይመጽእ ስለ ዘሎ፣ ሓደጋታት ከኣ እቲ ምንቅስቓስ ተወሲኹ ይውስኽ፣ እቲ ምንቅስቓስ ተዛሕቲሉ ከኣ ይዝሕትል ማለት እዩ። ስለዚ ብኸምኡ ምኽንያት ኣብዚ ግዜ እዚ ተርኢናዮ፣ እቲ ሓደጋታት ሓንሳእ ወስኽ፣ ሓንሳእ ጎድል እንዳበለ ኸይድ ኣሎ ማለት እዩ። ጎሊሖም ዝተራእዩ ጥሕሰት ሕግታት ትራፊክ ኣየኖት እዮም ነይሮም? ስለምንታይ ከ? ኣብቲ ምንቅስቓስ እዩ ዝረአ። እቲ ሕጂ ጎሊሖም ዝረኣዩ ክንብል ከለና፣ ኣብቲ ሕግታት ትራፊክ ምጥሓስ፣ ኣየናይ ሕግታት እዩ እቲ ዝያዳ ጥሓስ ዘሎ እዩ እቲ ሕቶ መስለኒ። ንምሳሌ፣ ምልክታትን ሕንጻጻትን ጽርግያ ብዘይምኽባር ዝኽሰሱ እንተርኢና፣ ምልክታትን ታቤላታትን ሕንጻጻትን ክንብል ከለና፣ ኣብቲ መስመር መገዲ ዝርከቡ፣ ኣብ ጠጠው ዘይበሃሎ ጠጠው ኣይትበል፣ ኣብ ዘይዕጸፍ ኣይትተዓጸፍ፣ ስቶፕ ኣኽቢርካ ኺድ፣ ሕንጻጽ መገዲ ኣጋር ንኣጋር ቅድሚያ ሂብካ ኺድ፣ ገለ ዝብሉ እዮም እቶም መስመራት ማለት እዩ፣ እቶም ቁጽጽር ዝግበረሎም። ኣብዚ ሕጂ እቲ ዝያዳ ጥሕሰት ሕጊ ዝርከብ ዘሎ ማለት እዩ። ምኽንያቱ መገድታት ተዘይኣኽቢርካ፣ ኣብ መገድታት ዘሎ ሕንጻጻት፣ ታቤላታት፣ ምልክታት ናይ ትራፊክ ተዘይኣኽቢርካ፣ ኩሉ ግዜ ኣብ ሓደጋታት ስለ ዝኾንካ፣ ዝያዳ ኸኣ እቲ ትራፊክ ሕጂ ኣብኡ ጸቒጡ ምቁጽጻር ስለ ዝገብር፣ ኣብዚ ክንደይ፣ ኣብዘን 3 ወርሒ ክንደይ ብኸምኡ ተኸሲሰን ቀሪበን ኣለዋ ማለት እዩ። 9838 ተሽከርከርቲ ተኸሲሰን ቀሪበን ኣለዋ ማለት እዩ። ብኻልኣይ ደረጃ እንተርኢና፣ ትእዛዝን መምርሕን ፖሊስ ትራፊክ ዘይምኽባር ዝብል እዩ። ብሓጺሩ፣ ትእዛዝን ምልክታትን ናይ ትራፊክ ዘይምኽባር ዝብል ክንዛረብ ከለና ማለት እዩ። ሕጂ መብዛሕትኡ እዚ ኣብ ምንታይ እዩ ዝርከብ መስለካ? ዋናታተን ኣብ ክልኩል ቦታ ገይሮሞን ይኸዱ እሞ፣ ስቲከር ይልጥፈለን። ነዚኣ ኣኽቢሩ ዘይምምጻእ እያ ሕጂ እታ ትእዛዛት ናይ ትራፊክ ዘይምኽባር ገለ ትብል ብብዝሒ ካብ ዝረአ ኢና ንጠቅስ ዘለና ማለት እዩ። 5078 ክስታት ቀሪቡ ብኸምኡ። ካልእ ኣብ መካይን ካብ ጋቢና ወጻኢ ኣብ ርእሲ ጽዕነት ማለት እዩ፣ ኣብ ካሶንታት፣ ኣብ ገለመለታት፣ ኣብ ሓደገኛ ቦታ ሰብ ጽዒኖም ዝኸዱ ኣለዉ። ብፍላይ ኣብዚ ግዜ እዚ ዝረአ ዘሎ ጌጋታት ማለት እዩ። ኣዝዩ ሓደገኛ እዩ ዝኸምዚ። ኣብ ውሽጢ ማኪና ከለኻ ከጋጥመካ ዝኽእል ሓደጋን ኣብ ላዕሊ ኣብ ናይ ጽዕነት ተጻዒንካ ክትከይድ ከለኻ ዘጋጥመካ ሓደጋን ናይ ሞት እዩ ሳዕቤኑ ማለት እዩ። ብኸምዚ ዘብላ ኸኣ 4075 ዝኣኽላ ተኸሲሰን ኣብዘን 3 ወርሒ ማለት እዩ። ካልእ ኩነታት ጽርግያ ኣብ ግምት ዘይምእታው ብፍጥነት ምምራሕ ኣለካ። ተምሃሮ መሊኦሞ ከለዉ መገዲ፣ ህዝቢ መገዲ ጭቕጭቕ ኢሉ መሊኡ ከሎ፣ ተጓዓዝቲ፣ ተሽከርከርቲ፣ ጻዕቂ ማእከል ጽርግያ እንዳረኣኻ ፍጥነትካ ከይነከኻ ምምጻእ ዝዓይነቱ እዩ ማለት እዩ። እዚ ሕጂ እዚ ከምዚ ኣብ ከምዚ ዝተኸሳ መካይን ከኣ ስጋዕ 2596 ኣቢለን ቀሪበን ኣለዋ ማለት እዩ። ካልእ እዚ መቐነት ዘይምጥቃም፣ እዚ መቐነት ሲት ቤልት ናይታ ማኪና ዘይምጥቃም ማለት እዩ። እቲ ዝዓበየ ድሕነት ወይ ከዓ ድፍረት ንዋና መኪና ወይ ሓገዝ ንዋና መኪና እውን ክህቦ ዝኽእል ናይ ቁልፊ ኣሲሩ ምስ ዝኸይድ እዩ ማለት እዩ። ኩሉ ግዜ ሓደጋ ምስ ኣጋጠሞ ሃንደበት ነቲ ፍሬን ብቕልጡፍ ምስ ሓዞ ነቲ ፍሬን እቲ መቐነት ናብታ ሰድያ ናብኣ እዩ ልጥፍ ኣቢሉ ዝሕዞ። ናብኣ ስለ ዝሕዞ ንየማን ወይ ንጸጋም ወይ ንቕድሚት ወይ ናብቲ ክብል ኣይክእልን እዩ። እታ ሰድያ ቀዋሚት እያ። ምስታ ሰድያ ቀዋሚ ስለ ትገብሮ ሓንጎሉ ይረግእ እሞ ኣብ ምክልኻል ይኣቱ ማለት እዩ። ኣእዳዉ ይሰርሕ፣ ኣእጋሩ ይሰርሕ፣ ፍሩስዮን ይረግጽ፣ ፍሬን ይረግጽ፣ ስቴርሶ ይጠዊ፣ ካብ ሓደጋ ክድሕን ይኽእል ማለት እዩ። እንተጋጠሞ እውን ካብ ሓደጋ ክድሕን፣ ካብ ሞት ክድሕን ይኽእል እዩ። ካብ ተወርዊርካ ብቤትሮ ምውጻእ ክድሕን ይኽእል እዩ። ዋላ እንተንከባለለ ሒዛቶ ምስኣ ስለ ተንከባልል፣ እንተሪኢኹመን እዘን ተገምጠላ መካይን ዝተበላሸወ ሰድያ የለን። ኮፍ ኢሉ ስለ ዝኸይድ ዘሎ እቲ ሰድያ ዋላ ሓንቲ ይኸውን። እቲ ሰብ ከኣ እንድሕር ምስታ ሰድያ ሒዛቶ ልጊባ ማለት እዩ፣ ሓንቲ ነገር ስለ ዘይኸውን ሓደጋ ክትከላሎ ክኽእለሉ ትኽእል። እዚኣ ሕጂ ዝኾነ መራሕ ማኪናሲ ሓጋዚት ምዃና ክፈልጥ ኣለዎ። እዚኣ ገይሮም ዘይጸንሑ ከኣ ስጋዕ 2370 ኣብዘን 3 ወርሒ ተኸሲሶም ቀሪቦም ኣለዉ ማለት እዩ። ካልእ እዚ ናይ ታርጋ መብራህቲ ኣለካ። ናይ ታርጋ መብራህቲ ብፍላይ ኣብዚ ግዜ እዚ ዳርጋ እናተረስዐ ከይዱ ኣሎ። ቁጽጽር ዝያዳ ክግበረሉ ኢና ነተሓሳስብ ዘለና ንሕና። ኩሉ ሻዕ ብቐጻሊ እንድሕር መብራህቲ ታርጋ ዘይብላ ኮይና ማኪና ዝደለየቶ ነገር ጸይቂ ገይራ ክትከይድ ትኽእል እያ ማለት እዩ። ምኽንያቱ መንነቱ ንሱ እታ ታርጋ እያ። እታ ማኪና ናይ መን መኪና እያ፣ መን እዩ ሒዝዋ ዘሎ ክትፈልጥ እንድሕር ኮንካ ኸኣ በታ ናይ ታርጋ ኢኻ ትፈልጦ። ስለዚ ታርጋ ብግልጺ ዝረአ ዝንበብ ኮይኑ ኣብ መገዲ ናይ ህዝቢ ክኣቱ ኣለዎ ማለት እዩ። ዝኾነ ዝገበሮ ሓደጋ ሓላፍ መገዲ ነታ ታርጋ ርእዩ ሓበሬታ ንዝምልከቶ ኣካል እንተዘይሂቡ እዛ ማኪና እዚኣ ኩሉ ግዜ ሕማቕ ተግባራት እናገበረት ስለ ትኸይድ እቲ መንነታ ዝገልጽ ታርጋ ናይ ግድን ንሱ ብግልጺ ከም ዝረአ ኮይኑ ክኸይድ ኣለዎ ማለት እዩ። እዚ ዘይምግባር ከኣ 1266 ተሽከርከርቲ ተኸሲሰን ቀሪበን ኣለዋ ማለት እዩ። ጠቕላላ ኣብዚ ቀዳማይ ርብዒ ዓመት 2023 ሕጊ ትራፊክ ብምጥሓስ ዝተኸሰሳ ተሽከርከርቲ ብዝሕን ብመቕጻዕቲ ናብ ካዝና መንግስቲ ኣታዊ ዝኾነ ገንዘብን ክንደይ ነይሩ? ኣብዚ 3 ወርሒ ብጠቕላላ ተኸሲሰን ዝቐረባ ተሽከርከርቲ ማኪና ኣላ፣ ዓረብያ ኣላ፣ ሞተር ሳይክል ኣላ፣ ነዚአን ዘጠቓለለ እዩ ማለት እዩ። እዚአን ብቁጽጽር ናይ ፖሊስ ትራፊክ ተኸሲሰን ዝቐረባ ኣብዘን 3 ወርሒ 39833 ተሽከርከርቲ ተኸሲሰን ቀሪበን ማለት እዩ። እዚአን ኩለን ኣብ ሕጊ ቀሪበን ብዝተገብረለን ውሳኔ ማለት እዩ፣ 7,043,537 ናቕፋ ኣብ ካዝና መንግስቲ ኣትዩ ማለት እዩ። ብጥሕሰት ሕጊ ትራፊክ ንዝኽሰሱ ኣሽከርከርቲ ክቕጽዑ ኣብ ዝቐርብሉ ግዜ በቲ ሕጊ መሰረት ክብደት ናይቲ ክሲ እዩ ዝውስኖ ማለት እዩ። እቲ ጥሕሰት ናይቲ ሕጊ ሲ ገለ ብፍኹስ ዝበለ ዝረአ ኣሎ፣ ገለ ከዓ ብክብድ ዝበለ ዝረአ ኣሎ ማለት እዩ። ሕጂ ኣብ ክልተ እዩ ክውሰን። ብመሰረት ኣዋጅ ትራፊክ ጽርግያ 154 ናይ 2006 ኣብ ዓንቀጻት ተፈላለዩ ኣብ ክልተ ተኸፊሉ ቀሪቡ ኣሎ ማለት እዩ። እቲ ፍኹስ ዝበለ ብፖሊስ ከም ዝቕጻዕ ተገይሩ፣ እቲ ክብድ ዝበለን ሓደጋ ከስዕብ ዝኽእል ምጥሓስ ሕጊ ከዓ ብኣኽባሪ ሕጊ ገይሩ ናብ ቤት ፍርዲ ከም ዝቐርብ ተገይሩ ኣሎ ማለት እዩ። ካብ 25 ናቕፋ ክሳዕ 300 ናቕፋ ስልጣን ንፖሊስ ይህብ ማለት እዩ። ሕጂ ናይ ብሽክለታ ካብ 25 ናቕፋ ስጋዕ 75 ናቕፋ እዩ ዝብል። እቲ 75 ናቕፋ ሕጂ ከቢድ ተባሂሉ እዩ፣ ብከቢድ ዝቕጻዕ። ናይ ሞተር ሳይክል ከዓ ካብ 100 ናቕፋ ስጋዕ 200 ናቕፋ፣ ናይ መንኪና ካብ 100 ስጋዕ 300 ናቕፋ ከዓ ናይ መንኪና መቕጻዕቲ ኣሎ ማለት እዩ። እዚ ሕጂ ብመን ይውሰን? ብፖሊስ ዝውሰን። እቲ ካልኣይ ደረጃ ዝበልናዮ ክብድ ዝበለ ናብ ኣኽባሪ ሕጊ ከይዱ ድሓር ቤት ፍርዲ ከይዱ ዝበልናዮ ከዓ ብክብድ ዝበለ ዝረአ፣ ንምሳሌ መስተ ሰቲኻ መኪና ምምራሕ፣ ባቴንቲ ዘይብልካ መኪና ምምራሕ፣ ንባቴንቲ ዘይብሉ ምሃብ ዝዓይነቱ ክብድ ክብድ ዝበለ ኣዝዩ ፍጥነት፣ ሓደገኛ ዝኾነ ፍጥነት ኣብ ከተማታት ብፍላይ ምጥቃም ዝዓይነቶም ኣለዉ። ክብድ ክብድ ዝበሉ ከዓ ካብ 301 ስጋዕ 2500 የቕፅዕ ማለት እዩ። ብኸምዚ እዩ ሕጂ እቲ ውሳኔ ናይቲ ክስታይ ዝኸይድ ማለት እዩ። ካብ 2018 ስጋዕ 2022 ክወስደና እዩ ማለት እዩ። እዚ ኣብዚ እንተርኢና እዘን ዓመታት እዚኣተን እተን ተኣፈፍቲ ዓመታት ነበራ እየን ከም ዝረኣናዮ። ንምሳሌ 2018 እኳ ብዙሕ ተዘይፅሎ ካብ 19 ስጋዕ 20 ዝነበረ ግዜ ናይ ኮቪድ 19 ስለ ዝነበረ ናይ መካይን ምእጋድ ነይሩ። ናይ ምንቅስቃስ ምእጋድ ስለ ዝነበረ እንዳጎደለ ክኸይድ እዩ ማለት እዩ። ኣብ 2018 እንተርኢና 3869 ሓደጋታት ኣጋጢሞም ማለት እዩ። 161 ህይወት ጠፊኡ፣ 756 ከቢድ ነይሩ፣ ብ1250 ከዓ ቀሊል ነይሩ ማለት እዩ። 45,419,518 ከዓ ዕንወት ኣብ ንብረት ነይሩ ማለት እዩ። ኣብ 2019 ሕጂ ክጎድል እዩ ማለት እዩ። ኣብ 2019 ከምቲ ዝበልናዮ እቲ ተኣታትዩ ስለ ዘሎ 3814 ድሮ ጎዲሉ ኣሎ ማለት እዩ። ሞት ከዓ 101፣ ከቢድ 578፣ ቀሊል ከዓ 1409፣ ዕንወት ኣብ ማንኪና ከዓ 41,207,571 ነይሩ ማለት እዩ። ኣብ 2020 ጨሪሹ ምንቅስቃስ ተኸልኪሉ ስለ ዝነበረ ሓደጋታት ሕጂ ኣዝዩ ጎዲሉ 1848 ሓደጋታት ተፈፂሙ ማለት እዩ። ኣብቲ ዓመት ምልእቲ ኣብቲ ናይ ህይወት ተርኢና እውን ጎዲሉ 67 ነይሩ፣ 337 ከዓ ከቢድ ነይሩ፣ 756 ቀሊል ነይሩ፣ 16,948,880 ከዓ ዕንወት ኣብ ንብረት ነይሩ ማለት እዩ። ሕጂ ኣብ 2021 እንዳተፋኾሰት መፅያ ምሽ እቲ ምእጋድ ዝነበረ ቁሩብ እንዳተፈትሐ እንዳተፈትሐ ይመፅእ ስለ ዝነበረ ቁሩብ ሓደጋ ሕጂ ከዓ ደይቡ 2367 ሓደጋ ኣጋጢሙ፣ 100 ህይወት ጠፊኡ፣ 464 ቀሊል ብከቢድ ነይሩ፣ 898 ቀሊል ነይሩ፣ 97,826 ከዓ ዕንወት ነይሩ ማለት እዩ። ኣብ 2022 ጨሪሹ ናብ ናፃ ምዃን ናብ ናፃ ምንቅስቃስ ስለ ዝመፀ 3686 ሓደጋታት መፂኡ ርአየ። ምስቲ ክስታይ እዩ ዝመፅእ፣ ምስቲ ምንቅስቃስ ተዝበልናዮ። ኣብ ህይወት ሰብ ከዓ 94 ሰብ ጠፊኡ መይቶም፣ 529 ከቢድ ነይሩ፣ 1161 ከዓ ቀሊል ነይሩ፣ 37,669,789 ከዓ ዕንወት ኣብ ንብረት ኣጋጢሙ ማለት እዩ። ብጠቕላላ ኣብዘን 5 ዓመት እዚአን ዘጋጠመ ሓደጋን ዝነበረ ኩነታት ተርኢና 15,584 ብዝሒ ሓደጋ ከጋጥም ከሎ 523 ህይወት ሰብ ክጠፍእ ከሎ 2664 ከቢድ ነይሩ። ካብዞም ከቢድ እውን ናብ ሞት ተሓወሱ ከለዉ እዮም፣ ናብ ቀሊል ተሓወሱ እውን ከለዉ። 5474 ከዓ ቀሊል ጉድኣት ነይሩ። ብጠቕላላ ዘጋጠመ ዕንወት ክንሪኦ ከለና 166,000,000 343,584 ግምታዊ ዕንወት ኣብ ንብረት ነይሩ። ሓደጋታት ክግታእ እንተኾይኑ፣ ኩሉ ሕብረተሰብ ተጠቃሚ ጽርግያ ናይ ጽርግያ ኣፍልጦን ንቕሓትን ክህልዎ ስለ ዝግባእ፣ ብቐጻሊ ከምዚ ብፖሊስ ዝካየድ ዘሎ ጎስጓስን ኣስተምህሮን ክድፍኣሉ፣ ከምኡ እውን ኣብ ኣብያተ ትምህርቲ ከም ምልክታትን ሕግታትን ትራፊክ ኣብ ካሪክሉም ኣትዩ ተምሃሮ ክመሃርዎን ኣፍልጦ ኣብ መንእሰያት ክሓድርን ከም ዘለዎ እንተተገይሩ፣ ሓደጋ ብመጠኑ ክጎድል ተኽእሎ ኣለዎ። እዚ ሕጂ ዝመጽእ ዘሎ ግዜ ክራማት ከኣ መበገሲ ሓደጋ ምዃኑ ርዱእ እዩ። ኩሉ ሻዕ ዘጋጥመና ዘሎን ንሰርሓሉ ዘለናን ክራማት እንድሕር ኣልዩ፣ ማይ ኣሎ፣ ጭቃ ኣሎ፣ በረድ ኣሎ፣ ህቦብላ ኣሎ። እዚ ስለ ዝኾነ ነቲ ሓደጋ መበገስን ዝያዳ ከኣ ነቲ ሓደጋ ንቕድሚት ዝደፍእን ስለ ዝኾነ፣ ኩሉ መራሒ ማኪና ናይ ተሽከርካሪቱ ጥዕና፣ ዋላ ብሽግለታ፣ ሞተር ሳይክል ትኹን፣ ዋላ ማኪና ትኹን፣ ዓባይ ትኹን፣ ንእሽተይ ትኹን፣ ናይ ህዝቢ ትኹን፣ ኩለን ጥዕና ማኪንኦም ከረጋግጹ ይግባእ። እቲ ዝጎደላ ነገር መብራህቲ እንተኾይኑ መብራህቲ ግበረላ፣ ፍሬን ተልዩ ፍሬን ግበረላ፣ ፍርስዮን እንተኾይኑ ከምኡ ስታይ ግበረላ፣ ስቴርሶ ዘሊዑ ተልዩ ስቴርሶ ግበረላ። ኩሉ ማዕጾ ጽቡቕ ዘይዕጸ እንተኾይኑ፣ መብራህቲ ጽቡቕ ዘይቀያየር እንተኾይኑ፣ ስፖኪዮ ኩሉ ክስታይ ዘየለ እንድሕር ኮይኑ ክግበረላ መምርሒ ይህቡ እዮም። እንተኾነ ግን ገለገለ ሸቀጥቲ ነታ ቦሎ ጥራይ ክሓልፉ፣ ነታ ዝበልዎ ኣብ ሹቕ ከይዱ መብራህቲ ድዩ ቀይሩ፣ ዋላ ስታይ ድዩ ገይሩ መጺኡ እንደገና ከም ብሓድሽ ይሓልፍ፣ መሊሹ ኸኣ ነታ ማኪና ብነበረቶ እዩ ዝመልሳ ማለት እዩ። ኣብ ዝነበረቶ ይመልሳ፣ እቲ ዘሎ ጉድለት ከም ዘለዎ እንደገና ነቲ ዓመት እቲ ብጉድለት ዘለዋ ማኪና ገይሩ ይጥቀም ኣሎ ማለት እዩ። ስለዚ እዚ ምዃኑ ተሪፉ ንድሕነትና ምዃኑ፣ ንንብረትና፣ ንንጽዕኖ ሰብ፣ ብፍላይ ብፍላይ ናይ ህዝቢ መጓዓዝያ ዝኾና መካይን ሓላፍነት ክንስከም ጽቡቕ እዩ። ኣሽሓት ህይወት ተሰኪምና ንኸይድ ዘለና ውሕስነት ናይዚ ኣሽሓት ሰብ ብድሕሬና ዘሎ ኣብ ሓደ ናይቲ ሰብ መኪና ዝመርሕ ዘሎ እያ ትኸይድ ማለት እዩ። ስለዚ እዚ ምዃኑ ፈሊጥና መኪናና ብኣጋ ዝተማልአ ጥዕና ክህልዋ ከም ዘለዎ ክንገብር፣ ምስቲ ዝመጽእ ዘሎ ክረማት ክንብድሆን ብጥዕና ክንሰግሮን ከም ዘለና ክንገብር እየ ዘተሓሳስቦ። ተወሳኺ ኣብታ ናይ ቻርጀር ከኣ ናይ ብሓቂ ጽቡቕ ፍታሕ ይገብራ። ፍታሕ ተገይርለን እዩ፣ ብዘይ ግቡእ ኣትየን። ፍታሕ ተገብረለን ከኣ ጽቡቕ ይጥቀሙሉ ኣለዉ፣ ንሪኦ ኣለና፣ ጽቡቕ ይሰርሑለን ኣለዉ ማለት እዩ። ክትሰርሓሉ እንድሕር ኮንካ ንብረት ግን ዝተማልአ ነገር ክትገብሮ ኣለካ። እንተኾነ እዘን ቻርጀር እዚአን እቲ ዝጥቀማሉ መብራህቲ ባውዛ ዓይነት ሰማያዊ መብራህቲ ንኣጋር ይኹን ንብሽግለታ ይኹን ንመካይን ይኹን ደጓሒ ዝኾነ ነገር እዩ ዘለወን። ናተን ኣይኮነን። ልክዕ ከምተን ናይ ሞተር ሳይክል ጻዕዳ መብራህቲ ክህልወን ኣለዎ። ቅኑዕ ግበሩ ክንብል ከለናሲ ንድሕነቶም ንዕኦም እዩ። ሓንቲ ብሽግለታ እንዳመርሐ ከሎ ኣብ መንደቕ ዝኣተወ ሰብን ሓንቲ ሞተር ሳይክል ዘን ቻርጀር ሒዙ ኣብ መንደቕ ዝኣተወ ሰብን ሰማይን ምድርን እዩ። እቲ ምልሕጻጥ ጥራይ ዘጋጥሞ እቲ በዓል ብሽግለታ። ምኽንያቱ ብኢዱ፣ ብእግሩ፣ ብድፍኢት ጉልበት ወዲ ሰብ ስለ ትኸይድ እቲኣ፣ እቲ ዘጋጥማ ምውዳቕ ምልሕጻጥ ናይ ገጽ፣ ገለ ምልሕጻጥ ናይ ርእሲ እምበር፣ ርእሲ ዝስንጥቕ እዘን ቻርጀር ብሞተር ይኸዳ ስለ ዘለዋ ፍጥነት ኣለዋ። ካብ 45 ስጋዕ 50 ፍጥነት ኣለወን እዚኣተን። በዚአን ዝኸይድ ሰብ ግን ልክዕ እቲ ዘጋጥም ሓደጋ ምስቲ መንደቕ ዝጋጨዎ ርእሲ ከማን ሓይሊ ዘለዎ ስለ ዝኾነ መፍጋእቲ ናይ ርእሲ እዩ ዝመጽእ። ድሕሪኡ ከኣ ሞት ይመጽእ ማለት እዩ። ስለዚ እዚ ቆቡዕ ቀይርዎ። ቆቡዕ ናይ ሞተር ሳይክል ግበሩ፣ ሄልመት። ክትጥቀምሉ ዘለኹም ከኣ ናይ ብሽግለታ እዩ ኢና ንብል ዘለና። ንድሕነቶም ኢና ንጽዕር ዘለና። እቲ ዝወሃብ ዘሎ ሓበሬታ ተዘይፈሊጦም ከኣ ትራፊክ ናቱ ስጉምቲ ክወስድ እዩ ማለት እዩ። ንስኺ ናና። ፖሊስ ኤርትራ እዩ። ክቡራትን ክቡራን ተኸታተልትና፣ ኣብ መደባትና ክሳተፉ ወይ እውን ርእይቶ ምስ ዘለወኩም፣ ብቁጽሪ ቴሌፎን 11 13 29 ወይ ፖስታ ሳጹን 12 23 ክትልእኹልና ከም ትኽእሉ ንሕብር። ሎም ዝበልናዮ መደባት እዞም ክትከታተሎም ዝጸናሕኩም እዮም ነይሮም። ከም ሎሚ ብኻልእ ትሕዝቶ የራኽበና እናበልና፣ ምሳኹም ዝጸናሕና ኣዳለውትን ኣቕረብትን ካፒቴን ብርሃን ዘካርያስ፣ ኤርምያስ ኣስፋ፣ ተስፊት ገብረሚካኤል፣ ሙሴ ኪዳነ፣ ዓወት ዓመ፣ ኣወሃሃዲ መደብ ሽሻይ ተመልሶ፣ ምስ በዓል ሞያ ቴክኒክ ኣቤል ኣብርሃም ብምዃንና ሰላም ቅነ። ንኽብሪ ናይ ፖሊስ፣ ህላዌ ናይ ፖሊስ።